ኢሳያስ አፈወርቂ ኣብ ኢትዮጵያ ዘሎ ኩነታት ግቦኦም ከበርክቱ ይሰርሑ ከም ዘሎ ብምግላጽ ንህዝቢ ኤርትራ ድማ ክትዕጥቃ ሸጥብል ዝብል መጽዋዕቲ ኣቕሪቦምሉ ደስቶም መዓናት ዜና መንግስቶም ኣብ ዝሃቦ ቃል ምሕተት ብዕለት 3 ሕዳር 2020 ዝኾነ ሰብውን ክሓስቦ ዘይኽእል ዝበልዎ ብፍጹም ዘይግመት መጥቃዕቲ ከም ዝተኸስተ ብምግላጽ ናዕረ ተቐዲሞም ክመጽእ ይኽእል ኢሎም ክሓስቦ ዝጸንሑን ዝተዳለውሉን ተጓንፎ ከም ዘይኮነ ኣብሪሆም ብ4 ሕዳር 2020 ኣብ መንጎ ህወሓትን መንግስቲ ኢትዮጵያ መሻርክቱን ዝተወልዑ ይቕጽል ከም ዘሎ ይፍለጥ ፕሬዝደንት ኢሳያስ አፈወርቂ ኣብዚ ናይ ሕጂ ቃለ መሕተቶም ከም ዝገለጽዎ ፕሬዝደንት ክልል ትግራይ ምስ ዝነበሩ ዶክተር ደብረጽዮን ገብረ ሚካኤል ኣብ ምኽፋት ደቡብ ኢትዮጵያን ኤርትራን ከባቢ ኦሞ ሓጀር ተራኺቦም መንግስቲ ትግራይ ሽዑ ይገብሮም ካብ ዝነበሩ ወተሃደራውያን ንድለዋት ጠጠው ከብል ከም ዝተዘራረቡ ናብ ካልኣይ ግዜ እውን ከም ዝተስማምዑን ገሊጾም ኣለው ኢትዮጵያን ኤርትራን ኣብ ወርሒ መስከረም ዝኸፈትኦ ህዝባዊ ርክባት መንግስቲ ኤርትራ ወርሒ ታሕሳስ ከም ዝዓጽዎ ይዝከር ኣብ 2020 እውን ፕሬዝደንት ኢሳያስ አፈወርቂ ኣብ ጉዳይ ኢትዮጵያ መንግስቶም ኢዶ ጣሚሩ ኮፍ ከም ዘይብል ከም ተዛረቡ ይፍለጥ ሕጂ ድማ ኣብቲ ኣብ ልዕሊ ኤርትራ ቀጥታዊ ጽልዋ ካብ ዘሕድር 80 ዓመታት ገይሩ ዝበልዎ ጉዳይ ኢትዮጵያ ግቦኦም ከበርክቱ ይሰርሑ ከም ዘለው ገሊጾም እቶም ፕሬዝደንት ኣብ ሰላምን ህድኣትን ካብ ዝብል ካልእ ዝርዝር መብርሂ ኣብቲ ዝተዳለወሉ ጉዳይን ዝሰርሕሉ ዘለው ጉዳይን ዝምልከት ነጥቢ ኣየነጸሩን ኤርትራ ናብ ትግራይ ዘእተወቶም ሰራዊታ ከተወፅእ ኣሜሪካን ሕብረት ኣውሮፓን ከም ዝጸውዑ ይፍለጥ ፕሬዝደንት ኢሳያስ ግን ብዛዕባ ህላው ሰራዊት ኤርትራ ኣብ ትግራይ ዝኾነ ዓይነት ነጥቢ ካብ መልዓል ብምዕቃብ ካብ ዞባውን ዓለም ለኻውን ተዋሳእቲ ኤርትራ በማዕቀብ ዝተቀየደትሉ ናይ 9 ዓመታት መዋዕል ዝመስል ተርእዮ ይቀርብ ከም ዘሎ ከም ዝተዓዘቡ ገሊጾም ኣለው ብዶብ ዝተወገሰ ወጥሪ ሱዳንን ኢትዮጵያን ኣብ ዝእዋን ዝምብጋሱ ኣዝዩ ከም ዘሻቀልን ወጥሪ ግብፅን ኢትዮጵያን እውን ካልእ ግዜ ዘይጠልብ ዛዕባን ከም ዝኾነ ዝገልጹ ፕሬዝደንት ኢሳያስ አፈወርቂ ኣብ ኩሎም ግንባራት ኩሉ ህዝቢ ኤርትራ ክኸተት ባህጎም ከም ዝኾነ ብምሕባር ካብ ድሕነታዊ ክሳብ ልምዓታዊ ውራያት ክተት ዕጥቅኻ ሸጠብል ክተት ዝብል ዛዕባ ኣበጊሶም ኣለው ኣብ ዝበዝሕ ከባቢ ትግራይ ሓይሊ ኤሌክትሪክ ዳግም ከም ዝተቋረጸ ተገሊጹ መንግስቲ ፌደራል ሓይልታት ትግራይ ኣብ መመሓላለፊ መስመር ዘውረድዎ መጥቃዕቲ ዝበዝሕ ከባቢ ትግራይ ኤሌክትሪክ ዳግም ክቋረጽ ክኢሉ ክብል እንከሎ ደገፍቲ ሓይልታት ትግራይ ብግድኦም ሓይልታት ፌደራል ምስ መሻርክቶም ህዝቢ ትግራይ ቃለ መሕተታት ጌታቸው ረዳ ሓዊሱ ምስ 11 ለካቲት ዝዛመዱ ሓበሬታታት ካብ ማዕኸናት ዜና ከይረክብ ነቲ መስመር ከም ዝበተኽዎ እዮም ዝዛረቡ ጊዜያዊ ምሕዳር ትግራይ ተባሂሉ ዝተሸማ ኣካል ድማ ህዝቢ ትግራይ ንሓይልታት ትግራይ ኣሕሊፉ ክብ ወይ ከዓ እንድሕነቱ ክብል ርእሱ ካብኦም ከርሕቕ ዝብል መልእኽቲ ኣውፂኡሎ እቲ ዝበዝሕ ከባቢ ትግራይ ዝሽፍን ዝነበረ ሓይሊ ኤሌክትሪክ ካብ ከተማ ኣላማጣ ተበጊሱ ብመኾኒ ናብ መቐለ ዝርጋሕ መስመር ኣብ ከባቢ ዓዲ ጉደም ከም ዝተበጠሰ ትካል ሓይሊ ኤሌክትሪክ ኢትዮጵያ ገሊጹሎ እቲ ሓይሊ ኤሌክትሪክ ዝመሓላለፈሉ መስመር ላዕለዋይ ኣመራርሓ ህወሓት ዝኾኑ ፖለቲከኛ ጌታቸው ረዳ ኣብ ትግራይ ሚድያ ሃውስ ቃለ መሕተቶም ከም ዝቃላሕ ይወዓውዕሉ ኣብ ዝነበረ ምሸት ሰሉስ ምብታኹ ሓይልታት ፌደራል ወይ መሻርክቱ ከይበተኽዎ ይተርፉን ዝብሉ ደገፍቲ በቲ ሓደ ወገን ገለ ዝተረፉ ሓይልታት ህወሓት በቲኾም ዝብል መግለጺ መንግስቲ ፌደራል በቲ ካልእ ወገን ዝቃልሑ ዘለው ወረታት ኮይኖም መዓዝ ዳግም ናብ ስራሕ ከም ዝኣቱን ዝምልከት ዝተነጸረ ሓበሬታ ግን የለን وهاب قال ودو حوحات آتو ጌታቸው ረዳ ኣብ እዋና ጉዳይ ዘድሃበ ቃለ መሕተት ፈንዮም እቶም ወሃብ ቃል ኣብ ዝሃቦ መግለጺ ወረርቲ መሬትና ክሳብ ዘይለቀቁ ውግእ ጠጠው ይነብልን ኢሎም ኣለው ኣቶ ጌታቸው ረዳ መብርሂኦም እቲ በመንግስት ፌደራል ከም ዝተዛዘመ ዝተነግረሉ ብሕብኡ ግን ይቅጽል ከም ዘሎ ዝስማዕ ውግእ ኣብ ትግራይ ወላ ሓንቲ መዓልቱን ጠጠው ከም ዘይበለ እዮም ተዛሪቦም ዘለው ወረርቲ ዝበልዎም ሓይልታት ካብ መሬት ትግራይ ክሳብ ዘይወጹ ውግእ ጠጠው ከም ዘይብሉን ኣብሪሆም ውግእ ተወዲኡ ኢሎም ኣብ ዓለም ይሕሱለው እንተዳ ኣብ ትግራይ ውግእ ዘየለ ዓለም ለኻውያን ማዕኸናት ዜና ካብ ትግራይ ብናጽነት ክጽብጽባ ይፍቀዱ ወይ ካልእ ዝተሕበአ ነገር እንተዘይሃልዩ መራኸብቲ ሓበሬታታት ይከፈቱ ክብሉ ኣብ ፌደራል መንግስቲ ንዘለው ኣካላት ነቂፎም ኣለው ኢታማዦር ሹም ሰራዊት ኢትዮጵያ ጀነራል ብርሃኑ ጁላ ንማዕኸናት ዜና ኢትዮጵያ ኣብዛዎ መብርሂ እቲ ኩናት ተወዲኡ ጌታቸው ደብረጽዮን ኣብያሉ እናበልና ኢና ንእልሽ ዘለና ኢሎም ነይሮም ኣቶ ጌታቸው ረዳ ኣብ ጉዳይ ጀነራል ብርሃኑ ጁላ ተደሪኾም ኣብዛዎ መብርሂ ንሱ ነቲ ኩነታት ዝቆጻጸረሉ ዓቕሚ የብሉን እንተሃልዩ ወሃብ ቃል ሰራዊት ኤርትራ ምዃን ጥራሕ እዩ ብምባል
እቲ ሕጃብ ትግራይ ዝቆጽል ዘሎ ዝበዝሕ ውግእ ምስ ሰራዊት ኤርትራ ከም ዝኾነ ሓቢሮም ኣቶ ጌታቸው ረዳ ትግራይ ካብ ኢትዮጵያ ንምንጻል ዝተሓስበ ነገር እንተሃልዩ መብርህ ክህቡ ተሓቲቶም ሕጂ ኣብ ኩናት ኢና ዘለና ፈለማ ነቲ ወራራይ ሰራዊት ጸሪግና ክነውጽኦ ይግባእ ብድሕሪኡ ህዝቢ ዝወሰኑ ይኸውን ኢሎም ኣለው ኣብ ውሽጢ ዓድን ወጻእን ዘሎ ደገፍን ቃልስን እውን ንኢዶሞ ኣብ ቤልጅየም ዝማእኸሉ ትካል ሓበሬታ ኢፓ ኣብ ዘውፅአ ሓበሬታ ሰራዊት ኢትዮጵያ ተወሳኺ ሓይሊ ካብ ፌደራላዊ መንግስቲ ኢትዮጵያ ከም ዝደሊ ሓይልታት ትግራይ ብዙሕ ግንባራት ዕጡቕ ሓይሉ ይውስኸሉ ከም ዘሎ ሰራዊት ኢትዮጵያ ብዙርያ መቐለ ድፋዕ ይኹዕት ከም ዘሎ ኣብ ክልተ አንቶኖቭ ዝተጻዕኑ ሰራዊታት ኣብ መቐለ ከም ዝተራገፉ ሰራዊት ኢትዮጵያ ካብ ምጥቃዕ ናብ ምክልኻል ይኣቱ ከም ዘሎ ኣብ መቐለ ወጥሪ ሓይሉ ወይ ዓመጽ ወይ ካልእ ውግእ ክካየድ ከም ዝኽእል ስጋኣት ከም ዘሎ ኣውድታት ውግእ ድማ ኣብ ሓውዜን ደቡባዊ ምዕራብ ውቕሮ ተኻይዶም ሰራዊት ኢትዮጵያ ናብ ፈለግ ዳዕሮን ኣጉላዕን ዝበሃል ኣብ ሰሜናዊ ክፍሊ መቐለ ዝርከባ ቦታታት ከም ዘንሰሓሓቡ ኣብ ዝሓለፉ 4 መዓልታት ድሕሪ ዝተገብረ ጽዑቕ ውግእ ኣብ ደቡብ ትግራይ ዝርከባ ሳምረን ግጀትን ከምኡን ኣብ ማእኸላይ ዞባ ትርከብ ማይ ቅንጣል ኣብ ትሕቲ ቁጽጽር ሓይልታት ትግራይ ከም ዝኣተዋ እዩ ኣረዲኡ ዘሎ ኢፓ ብካልኡ ናረጋጊጸዮ ኢሉ ኣብ ዘርጎ ሓበሬታ ኣብታ ኣብ ትሕቲ ሓይልታት ትግራይ ከም ዝኣተወ ገልጸት ማይ ቅንጣል 2000 ወታደራት ኤርትራ ከም ዝተቐጽሉ ክገልጽ እንከሎ ኣብ መንጎ ናይ ዕድር ዓድየትን ተንቤንን ትርከብ ሩዋ ወርዒ ኣብ ትሕቲ ቁጽጽር ሓይልታት ትግራይ ከም ዝኣተወ ተረዲኡ ኣብ ከባቢ ግጀትን ኣብ ምብራቕ ትግራይ ከባቢ ምጉላትን ውግኣት ከም ዝቐጸሉ እውን ተሰሚዑሎ ወሃቢ ቃል ሓይልታት ትግራይ ገብረ ጻድቕ ኣብ ከባቢታት የጭላን ግጀትን ብዝተኻየደ ውግኣት ልዕሊ 1500 ወታደራት ከም ዝተቐትሉ 500 ከም ዝቆሰሉ ልዕሊ 100 ከም ዝተማረኹን ሌተናል ኮሎኔል ኣባቡ ዝርከቦም ኣዘዝቲ ተቐትሎም ኣጽዋራት እውን ገለ ተማሪኹ ገለ ከዓ ከም ዝነደደ ገሊጹ ነይሩ መንግስቲ ፌደራል ግን እቲ ውግእ ከም ዝተወድአ እዩ ሕጂ እውን ዝገልጽ ዘሎ ሓላፊ ፓርቲ ብልጽግና ኣብ ትግራይ ዝነበሩ ኣቶ ነብዩ ስሑል ሚካኤል ካብ መዝነቶም ተኣልዮም ቅድሚ ውግእ ምጅማሩ ዶክተር ደብረጽዮን ገብረ ሚካኤል ፕሬዝደንት ትግራይ ኮይኖም ኣብ ዝሰርሕሉ ዝነበሩ እዋን ኣቶ ነብዩ ስሑል ሚካኤል ኣብ አዲስ አበባ እንከለዉ ፕሬዝደንት ትግራይ ኮይኖም ክሰርሑ ከም ዝተመዘዙ ምግላጾም ኣዘራራቢ ብዛዕባ ኮይኑ ቀጺሉ ነይሩ ዶክተር ደብረጽዮን ገብረ ሚካኤል ካብ መቐለ ኣብ ዝወጽሉ እዋን ኣቶ ነብዩ ስሑል ሚካኤል ንቤት ጽሕፈት ሕወሓት ብቤት ጽሕፈት ብልጽግና ተኪኦም ስራሕ ከም ዝጀመሩ ብማዕከናት ዜና ኢትዮጵያ ኣብሪሆም ነይሮም ኣቶ ነብዩ ካብ መዝነቶም ከም ዝተኣልዩ ኣቐዲሙ ክዘረብ ዝጸንሐ ኮይኑ ፓርቲ ብልጽግና ሕጅብ መሰረት ዘውጽኦ ወግዓዊ መግለጺ ግን ንኣቶ ሃፍታይ ገብረ እግዚአብሔር ሓላፊ ቤት ጽሕፈት ብልጽግና ገይሩ ከም ዝሾመን ኣቶ ነብዩ ስሑል ሚካኤል ካብ መዝነቶም ከም ዝተኣልዩ ኣነጺሩ ዘሎ ሱዳን ኣብ ኢትዮጵያ ዝነበረ ኣምባሳደር ሲሒባ ኣምባሳደር ሱዳን ኣብ ኢትዮጵያ ካብ አዲስ አበባ ናብ ካርቱም ተሰሒቡ ዘሎ ብዛዕባ እቲ ኣብ መንጎ ኢትዮጵያን ሱዳንን ዘሎ ጉዳይ ወጥሪ ዶብ ንምዝራብ ከም ዝኾነ እዩ ተሰሚዑ